ሰሰን ሰሰን ካብ ህዝቢ ናብ ህዝቢ። ሰላም ሰላም፣ ከመይ ኣለኹም ዝኸበርኩም ተዓዘብቲ መደብ ፉርቲ ሾው? ከመይ ቀኒኹም? ከም ዝፍለጥ ዝቐነነ ኣዋርሕ ቅንያት ጾም ኣርብዓ ኢና ቀኒና። ሕጂ ግን ጾም ኣርብዓ ተወዲኡ ኣብ በዓል ፋሲካ ኣብ ምብዓል ኢና ንርከብ ዘለና። ኩልኹም ኣብ ዝቐንኹሞ ኣብ ኩሉ ኩርናዓት ዓለም ኮንኩም ኣብ ውሽጢ ሃገር ኮንኩም እውን ጾም ኣርብዓ ከመይ ሓሊፉ? ጽቡቕ ሓሊፉ ክኸውን ዘጠራጥር ነገር የለን። ሓቀይ ምሽ? ተወሳኺ እውን ዘለናዮ እውን ኣመንቲ ምስልምና ኣብ ጾም እዮም ዝርከቡ። ንኣመንቲ ምስልምና እውን ሮመዳን ከሪም ክንብል ንፈቱ። እምበኣርከስ ክቡራት ተዓዘብትና፣ ከም ዝፍለጥ በዓል መጸ ፉርቲ ሾው ኣዘናጋዕ መደባት ሒዛ ትቐርብ እያ። ንሎሚ እውን ብምኽንያት በዓል ፋሲካ ምሳኹም ንኽትጸንሕ ኣዘናጋዕ መደብ ሒዛ መጽያ ኣላ። እዚ መደብ እዚ ክልተ ኣርቲስት ክዕድም እየ። እዘን ክልተ ኣርቲስት መምስ ደቀን ክመጻ እየን። መምስ ደቀን መጽየን ድማ ኣብ መንጎ ክልቲኤን ዝካየድ ኣዘናጋዒ ውድድርን መደብን ይኸውን። እቲ መደብ ከመይ ክኸውን እዩ ሓቢርና ክንሪኦ ኢና። ዝዕድመን ኣጋይሸይ እውን በዓል መን እየን ሓቢርና ኩልና ክንሪኦ ኢና። እሞ ደጊመ ደጋጊመ ርሑስ በዓል ፋሲካ ክኾነልና እንዳተመነና፣ ኣብ ዘለኹሞ ክትጻወቱ፣ ክትሕጎሱ፣ ክትድሰቱን ክትዘናግዑን እየ ዝደሊ በዚ መደብ። ብኡ ኮንኩም እውን ነዚ መደብ ዘለኩም ሃናጺ ርእይቶ ክትህቡኒ እውን ናይ ወትሩ ለበዋ እዩ። እምበኣርከስ ብሩኽ ምክትታል ይግበረልኩም እንዳበልኩ ኣጋይሸይ ክመጻኔን ብኽብሪ ንቀበለን። የቐንየለይ። ሓራይ እምበኣርከስ ክቡራት ተዓዘብትና ኣጋይሽና ይመጻና ኣለዋ፣ ብኽብሪ ንቀበለን። እንኳዕ ደሓን መጻኽን። ፉርቲ ሾው። ሰላም በላ። ሳኒ። ንዓኒተይ። ኦዚ። ኦዚያን። ጫፍ ጫፍ ወሮም ደቅኽን። ኮፈላ። ዝወደይ። እንኳዕ ብደሓን መጻኽን። ከመይ ኣሎ? ኣውደ ዓመት ናይ ዙርያ ጉዳይ ከመይ ኢልክኒ? ሰማይ እኮ ተጻዒንኪ ምስልኺ ኣሎ። ጽዒንክኒ ዙርያ። ኣነ ዳ ኩሉ ኩሉ እዩ ከቢዱ። ሰላም ዲኹም ያለ ህይወት? ቤላ፣ ከመይ ኣውደ ዓመት ፉርቲ? ጽቡቕ፣ ኣምላኽ ይመስገን። ከመይ ሓሊፉ ጾም? ደሓን እዩ፣ ጽቡቕ። ሳኒ፣ ጾም ከመይ ተወዲኡ? ኣንዳ ኩሉ እዩ ዝምክቶ። ኩልኹም ትምክቱ? ቢያንስ። ሽብዒ፣ ከመይ ነይሩ ጾም? ጾምካ ዲኻ? ኣይጾምካን? ዋ። ንሳና ክንቅጥቅጣ ኢና። ይብለኻ። እዚ ጾምካ? ኣይጾምካ። ሰብኣይ። ንሕና ዓብዪ ኢና ዝብል። ካብ ሸውዓተ ንላዕሊ። እሞ መጀመርያ ዕድመ ኣኽቢርክን ብምምጻእክን ብጣዕሚ እየ ዘመስግነክን፣ የቐንየለይ። ሎሚ ብምኽንያት በዓል ፋሲካ ኢና ተራኺብና ዘለና። ኣዘናጋዒ ዝኾነ መደብ ድማ ምስ ደቅኽን ኮንክን ክትወዳደራ ኢኽን ማለት እዩ። ክልቴኽን ኣንጻር ንኣንጻር። ድልዋት ዲኻ? እንታይ እቲ ምኽንያት? ምሽ ክትብድሆ። ብጣዕሚ ጽቡቕ። እሞ መደብና ንጅምር ኢና። እሺ። መጀመርያ ርሑስ ኣውደ ዓመት ደጋጊመ ማለት እዩ። መደብና ናብቲ ተዳልዩ ዘሎ ናይ ፋሲካ ውድድራት ቅድሚ ምስጋርና፣ ሄሉ ኣብ መገሻ ቀኒኺ ሕጂ ክመጺኺ፣ መጀመርያ እንኳዕ ደሓን መጻኺ። እንኳዕ ደሓን ጸናሕ ፉርቴ። ሳኒ እውን ኣብ ስራሕ ቀኒኺ፣ እንኳዕ ናይ ስራሕ ግዜ ቀኒኺ። እስከ መደብና እሞ መዕለሊ ኮንና ንእሽተይ ቅድሚ ናብቲ መደብ ምኻድና፣ ሄሉ እስከ ብኣኺ ክጅምር እየ። እሺ ማረ። ኣብ መገሻ ቀኒኺ ቱርኪ፣ ከመይ ነይሩ መገሻ መጀመርያ? መገሻ ብጣዕሚ ጽቡቕ። ንሓውና ዮናስ ንኽትሕክሚ ኢኺ ንቱርኪ ወጺኺ። ከመይ ኮይኑ ሓውና ዮናስ? ዮኒ ደሓን እዩ፣ ኣምላኽ ይመስገን፣ ብጣዕሚ ጽቡቕ ኣሎ። ካብ መዓልቲ ናብ መዓልቲ ለውጢ እንዳረኣየ እዩ ድመጽእ ዘሎ ማለት እዩ። ሕጂ ኣጋጣሚ ኣይወደአን ከማን ሕክምና፣ ግን ቁሩብ ቆልዓ ምስቲ ንእሽተይ ምዃኑ ራሻ ከቢድኒ መነባብሮ ኢሉ ብዙሕ ግዜ ስለ ዝደወለ እየ እንዳጎየኹ መጽየ ማለት እዩ። ክምለሶ እየ፣ ደሓን እዩ። ሕጂ ኣብ ከመይ ኩነታት ኣሎ? ደሓን እዩ፣ ሕክምና ይከታተል ኣሎ። ደሓን ድኹን ውፅኢት ከዓ ኣሎ ማለት ንሶም ድዮም ዝነግሩኻ እቶም ሓካይም፣ ግን ደሓን ከም ዘሎ ፕላስ ወላ እቱ ምስ በልና ከዓ 100 ካብ 100 ክሓዊ ዝኽእል ሕማም እዩ ስለ ዝበለትና ንባዕሉ ዝዓቢ ተስፋ እዩ ማለት እዩ። ብጣዕሚ ፅቡቕ። ሄሉ ማዕሪት ዝገበርክዮ ተግባር ኣዝዩ ደስ ዘብል እዩ። ኩሉ ሕማም ክሓውን ዘይክሓውን ኣብ ትሕቲ ፈጣሪ እዩ። ንስኻ እውን ከም ሰብ ሰብኣውነት ተሰሚዕካ ንሓደ ዝሓመመ ኣካል ንኽትሕክም ኢልካ ወፂኻ ምኻድ እውን ዓብዪ ተራ እዩ እሞ ሄሉ ብዝገበርክዮ ክትድነቒ ዝግባኣኪ እዩ። መጀመርያ ብጣዕሚ ከድንቐኪ ደሊ በቲ ዝገበርክዮ ተግባር ማለት እዩ። ፉርቲ ማዕረ ወላ ሓንቲ ይገበርኩን። ብዓብዩ ህዝቢ ኤርትራ ብምሉኡ ኢደይ ኢድካ ኢሉ ማለት ከምዚ ኣሕዋት ኢና ስድራ ኢና ኢሉ ስለ ዝሓገዞ ካብኡ ዝዓቢ ነገር የለን ምሽ። ብዓብዩ እቲ ኤርትራዊ ስለ ዝጎየየሉስ ኣነ ወላ ሓንቲ ይገበርኩን፣ ሒዘዮ ከይደ እምበር ወላ ሓንቲ ይገበርኩሉን። ንዝመፅእ ከዓ ዝኾነ ሰብ እንድሕር ተፀጊሙ ሓደ ብዓብዩ እቲ ሕክምና ኣብ ሃገርና ይትከል ይኸውን ኣምላኽ ንመን ኢልዎ ማለት እዩ ንኩሉ ነገር ንክጥዕመና። ብድሕሪኡ ከዓ እቲ ኣርቲስት ማለት እዩ ንማስ ሜድያ ቀረባ ስለ ዝኾነ ዝኾነ ሰብ ዝተፀገመ ሪኡ ናብ ማስ ሜድያ ከቕርብ ናይ ኩላትና ሓላፍነት ክኸውን እዩ፣ ህዝብና ክነድሕን ስለ ዘለና ማለት እዩ። ብጣዕሚ ፅቡቕ። እሞ ተወሳኺ ናይዚ እውን ኣብ መገሻ ከለኺ ንሳልሳይ ዓመቱ ዝካየድ ዘሎ ሽልማት ሻሞት ብልፅቲ ተዋሳኢት ኮንኪ ወፂኺ። መጀመርያ እንኳዕ ሓጎሰኪ። ቴንክ ዩ ፍርቴ፣ ብጣዕሚ እየ ደመስግነኪ። ከመይ ተሰሚዕኪ ኣብ መገሻ ከለኺ ብልፅቲ ተዋሳኢት ተባሂልኪ ምስ ተነገርኪ? መን ነጊርኪ መጀመርያ ከም ዝተዓወትኪ? በዓል ቤተይ ነጊረኒ። ኣይተፀበኽዎን፣ ገሪምኒ ምሽ ከምዚ ወላ ጋን ኮይንኒ። ኣጋጣሚ ከዓ ኣብ ቱርክ ዝተላለኽዎም መሓዝተይ ከዓ ነይሮም ምሳይ። ሓንቲ ሊሊ ትበሃል ብጣዕሚ ድፈትዋ ማለት እዩ፣ ምስ በዓል ቤታን ከምኡ ከዓ ዓርኩ ንሰብኣያን ከዓ ነይሮም ኣጋጣሚ ምሳና ማለት እዩ። እዋ እንድዒ ገሪምኒ እንታይ ገለገለ ብሎ ኣነስ ከምዚ ሰም ሽዑስ ቅድመይ ዝተረዲእዎም ገለ ንዖም ተዓዊተ እንታይ ተዓዊተ ገለ ብሎ ሻሞት ዋ ሻሞት ነይሩ ድዩ? እወ። ብምንታይ ከ ተዓዊተ? ዋ እንድዒ እታ ፊልም ከይሓዝካ ዲኻ ትድውል ገለ ኢለዮ። ገለ ካልኣይ ግዜ መሊሱ ደው ኢልለይ ባህጊ ትብል ስራሕ ተዓዊታ ገለ ኢልኒ። ባህጊ ካብ ዝሰራሕክወን ስራሓት ድፈትዋ ስራሕ ከምዚ ብኣ ምዕዋተይ ከማን ብጣዕሚ ተሓጒሰ ማለት እዩ። ምክንያቱ ብዙሓት መሳርሕተይ ካብ በዓል ሲልቮ፣ ኣሮን ሲንጣ፣ ሞደሻ ብዙሓት ፍልይ ዝበለት ካራክተር እያ። ምሽ እንኳዕ ሰራሕክያ ገለ እዮም ድብሉኒ ነይሮም። እሳ ምዕዋታ ተሓጒሰ እታ ስራሕ ብዓብዩ ከዓ እቶም ሰባት ምሳይ ዝነበሩ ከዓ ከምዚ ዘይተፀበኽዎ ነገርስ ዳርጋ ምስ ስድራይ ምሳኹም ዝነበርኩ ኮይኑ ተሰሚዕኒ። ፅቡቅ ገይሮም ሲ ፀንቢሎምለዮም። ብጣዕሚ እየ ደመስግኖም። ብጣዕሚ ፅቡቅ ሄሉ። ኣብዚ ክህሉ ነይሩ ዶ ኢልኪ ሽልማት ክትቅበሊ? እወ ኢለ፣ ድሓር ግን እንኳዕ ከዓ ኣይነበርኩ ኢለ። ብዓብዩ ምሽ ከምዚ ዝሓመመ ሒዘ ስለ ዝኸድኩ ሲ ንዓይ ድርብ ዓወት እዩ ኮይኑኒ። በቲ ብስራሕ ተዓዊተ ናይ ብሓቂ። በቲ ከዓ ብኡ እሞ እንድዒ ህዝቢ ኤርትራ ከዓ ሳላ ዝመረቐኒ ኣብ ከምዚ ደረጃ በፂሐ እሞ ብጣዕሚ እየ ደመስግነኩም ህዝበይ። ናይ ብሓቂ ፅቡቅ ሄሉ ማዕረይ፣ ናይ ብሓቂ እንኳዕ ሓጎሰኪ ደጊመ። ሓጎስ ኩላትና። ቴንክ ዩ። ሳኒ ኣለኺ ዶ? መሳጢ ዝኾነ ዕላልና ክሰምዕ ፀኒሕና። ናይ ብሓቂ ናይ ብሓቂ እዋ ናይ ብሓቂ። ደሓን ክዕወት ኢኻ ንዓመት ኣነ። ፍሉጥ እንዲ ሱዳ። ትዕወት እንዲኺ። እንሻላ። እንኳዕ ሓጎሰኪ ሄሉ ማዕረይ። ሓጎስ ኩላትና። ሳኒ እስከ ናባኺ ክሰግር እየ። ኪኖቲ ኣብ ምውሳእ ትነጥፍዮ ኣብ ዓውዲ ስነ ጥበብ ምውሳእ ኩሉ ዝፈልጦ ሞያኺ እዩ። ተወሳኺ ካልእ ሞያ ኣለኪ። ኣዝዩ ብደስ ዝብል ኣቀራርባ ዲዛይን ናይ ክዳውንቲ ኣብ ምቕራብ ኢኺ ትርከብ ዘለኺ። ካብ መዓስ ኢኺ ጀሚርክዮ ዲዛይን ምስፋይ ምድላዋት? ምድላው ኣብዚ ቀረባ እዋን ማለት እዩ። ኣብዚ ውሽጢ 4 ወርሒ 3 ወርሒ እዩ። ቅዲ ክዳን ዝተምሃርኩሉ ኣነ ኣብ ነጋሲ ቤት ትምህርቲ ማለት እዩ። ወደይሲ ወዲ 2 ዓመት ከሎ ማለት እዩ። ዓመትን 3 ወርሕን ተማሂረ። ካብኡ ከምቲ ዝበልክዮ ናይ ኣክቲንግ፣ ዳይሬክቲንግ፣ ራይቲንግ ምስ በዓል ሄለን ናብ ናይ ወዲ ኮዳ ክላስ፣ ናይ ወዲ ኮዳ ቮካል ገለ ክመሃርሲ ኣይስራሕኩሉን። ካብ ቀደም ፈትወ በቃ ሕጂ ግን ኣፍታ ጋግ ኣይኮነትን ግን ክሰርሕ ኣለኒ። ነቲ ይፅናሓለይ እሞ እዚ እስከ ክገብሮ ውሽጢ ኣዋርሒ እየ ሰሪሐ። ኦኬ። እቲ ድሌት ካብ መዓስ ጀሚሩ ነይሩ? ነይሩ ድዩ ካብ ቀደም እቲ ድሌት? እሱስ ነይሩ እዩ። ፍቕሪ ነይሩ? ነይሩ እዩ። ንእሽተይ ከለኹ ባምቡላ ገለገለ ገብረለን ነይረ። ጨርቂ መርዑ ኢለ ልምን ነይረ ኣብ ትሕቴና። ካብ ንእሽተይ ከለኹ በቃ። እቲ ግዜ እዩ ደይ ቀልጢፍኪ ዝጀመርክዮ እምበር እቲ ድሌት ነይሩ እዩ። ነይሩ እዩ በቃ። ግን ከምዚ ክመሃር ኣለኒ፣ ሰርቲፊኬት ክሕዝ ኣለኒ። ግቡእ ኣመሃራ እቲ ምስፋይ ብዓብዩ እታ ማሽን ክኽእል ኣለኒ። ወላ ብኢደይ ሰፊ ተነበርኩስ ግን ግቡእ ከማልእ ኣለኒ ኢለ ድሕሪ በቃ ወደይ ወዲ 2 ዓመት ከሎ ምስ ኣዕረፍኩ ማለት እዩ። እኽል ምስ በለ ወደይ ትምህርቲ ጀሚረ። ተመሪቐ ሕጂስ ኣብ ምድላው። ክልተ ግዜ ርኢ ኣለኹ። ክንደይ ግዜ ምርኢት ኣቕሪብክላ? ክልተ ግዜ። ክልተ ግዜ ምርኢት ኣቕሪብክላ። ከመይ ከይድልኪ እቲ ምርኢት? ከመይ ነይሩ እቲ ምቅርራብ? ብጣዕሚ ጽቡቕ። ካልኣይቲ ኣላ ማለት እዩ። እቲ ኣልማዝ ሽማ በዚ ኣጋጣሚ ክገልጻ ደሊ። እሳ ቅድሜት ክትገብር ሓሲባ ማለት መዓልታት ሓዊስና። ዘመደ እያ ኸ ሓፍቲ እያ ማለት እዩ። ኦኬ። ርሕቕቲ ኣይኮነትን። ኣልማዝ እንታይ ደኣ ከምዚኣ መዓልቲ ክትገብራ ሓሲብኪ ኢለያ። እወ እንታይ ደኣ ብሓንሳእ ንግበሮ ተባሂልና። ንሳ እዚ ሓድሽ ዓመት ገሊኣ ክትገብር ሓሲባ። እሞ እንታይ ደኣ ንኺድ ተባሂልና። ናታ ድሉው ክዳውንቲ ነይርዋ፣ ናተይ ከኣ ድሉው ክዳውንቲ ነይሩ ማለት እዩ። ነናህና ክዳን ሒዝና ብጣዕሚ ጽቡቕ። ከምዚ ኩሉ ሰብ ምሽ ኳዓ ተበገስክን ጥራይ። ብሕልፊ ንዓይ መሳርሕተይ ኩሎም ስነ ጥበባውያን ኣርቲስት ማለት እዩ። ከምዚ ትገብሪ ኣለኺ፣ ኣነ ኸኣ ኣብ ጎንኺ ኣለኹ፣ ኣነ ኸኣ ከምዚ ክገብረልኪ እየ፣ ኣነ ኸኣ ከምዚ ክገብረልኪ እየ። ገለ ማለት እዩ። ብጣዕሚ ኩሉስ ጽቡቕ። በቃ ኩሉ ጎነይ ኮይኑ ጽቡቕ ነይሩ። ካልኣይ ግዜ ኸኣ ብጣዕሚ ጽቡቕ ነይሩ። ያ፣ ናይ ብሓቂ ኣነ እውን ካብዚ ንላዕሊ ክገብር ሓስብ። ናይ ብሓቂ እንሻኣላ ኣምላኽ ይሓግዘክ ሳሚ መዓረይ። ኣነ እውን ሾው ኣዳልየ ምስ በልክኒ ብጣዕሚ ተሓጒሰ። እታ ቀዳመይቲ ምርኢት እውን ሃነፍነፍ ኢለ መፅየ። ኣዝዩ ደስ ዘብል ኣቀራርባ እውን ርኢና ኢና። ክትቅጽሊ ዝምሕጸነኪ ሳኒ። ኪኖ እዚ ግን ተወሳኺ ኪኖ ናይ ዲዛይን ክዳውንቲ ምቕራብ ደርፊ ትሰርሕ ኣላ ሰሚዐ። ናትና ሄይር። ርሑስ በዓል ፋሲካ ንኣመንቲ ክርስትና፣ ብሩኽ ጾመ ረመዳን ንኣመንቲ ምስልምና ክኾነልኩም ይምነ። ዘመናውን ባህላውን ፍርያት ናትና ሄይር ዘተኣማምን ብቕዓትን ውሕስነትን ዝውንን እዩ። ንኹሉ ፍርያት ናትና ሄይር ኣብ ካናዳን ኣሜሪካን ብኣማዞን USA ጠለባትኩም ኣቕርቡ። ኣብ ኤውሮጳ፣ እስራኤልን ኣውስትራልያን በዚ ኣብ ስክሪን ዘሎ ኣድራሻ ብቐሊሉ ክትረኽብዎ ትኽእሉ። ናትና ሄይር፣ ርሑስ በዓል ፋሲካን ብሩኽ ጾመ ረመዳንን ክኾነልኩም ይምነ። ናትና ሄይር፣ መጸበቒ ኩሉ። ኪኖ እዚ ግን ተወሳኺ ኪኖ ናይ ዲዛይን ክዳውንቲ ምቕራብ ደርፊ ትሰርሕ ኣላ ሰሚዐ። ሓቂ ድዩ? ወላ ኣነ ሰሚዐ ጽንጽንታ። ሓቂ ድዩ ሳኒ? ደርፊ ክትደርፊ ትሓስቢ ኣለኺ ዲኺ? እወ። ተዳልዊ ኣለኺ ሰሚዐ። ኣብ ምድላው ዳርጋ ምጽፋፍ እዩ። ቁሩብ ምስቲ ዘለኹ ካልእ ስራሓትን። እወ። ቀደም ሄሉ ብሓንሳእ ከለና ማለት እዩ፣ ቅድሚ ጋሻ ትፈልጥ እያ። ይሓስብ ነይረ፣ ግን ኣብ መንጎ ስራሕ ኣትወካ ኩነታት ናይ ናብራ ኣሎ። ሕጂ ግን ናብኡ እየ፣ ማለት ናብኡታት ገጸ እየ። ደርፊ ምስራሕ ትርከብ ኣለኻ ማለት እዩ። እሞ ደሓን ኣስምዐና ይብለክን እየ። ምስ ወጸት ሕሸና ምሽ? ምስ ወጸት ሕሸና። ብጣዕሚ ጽቡቕ። ክልቴኽን ከድንቐክን ዝደሊ እውን ሄሉ ናትኪ ዝሰራሕክያ ድርሰት ፊልም ኣላ። ኣብ ድርሰት እውን ትነጥፊ ኢኺ። ሳኒ እውን ኣብ ድርሰት ትነጥፊ ኣለኺ። ብሕጂ ዘርጋሒ ስራሓት ክመስለኒ። እንታይ ዝበሎ ዓወት እዩ። ነብሰ ምሓሓን ጠቒዕ። እዚ ደቂሱ ግንዕኒ። እዚ ወደይ። ሄሉ ማዕረይ፣ ፊልም ከመይ ከይዳትልኪ? እዋይ፣ ሓቂ ትሓይሽ ኣድቨርታይዝ ርእየዮ ነይረ። ኣብ ቱርኪ ከለኹ ኣድቨርታይዝ ተዘርጊሑ ነይሩ። ኣብዚ ምስ መጻኹ ግን ተዘርጊሓ ጸኒሓትኒ። ናይ ደገ ግን ሓቂ ትሓይሽ ብዙሕ ደሃይ የብለይን ፉርቲ ሓፍተይ፣ ሓቂ ምዝራብ ጽብቕቲ እያ። ምኽንያቱ ኣብኡ ምስ እቲ ዝነበረ ናይ ሕክምና ገለ ነገራት ከም ገለ ምሽ ምሸት ኢኻ ቸክ ትገብሮ ገለ። እቲ ኣድቨርታይዝ ርእየዮ፣ ምኽንያቱ ላይቭ ኣትየሉ ዝነበርኩስ ድሕሪ ክልተ መዓልቲ ገለ ርእየዮ ኣድቨርታይዝ ወፂኡ ማለት እዩ። ድሕሪኡ ግን ናብዚ ስለ ዝመጻኹ፣ ብዚ ኸዓ ነይርኒ ጉዳያት ገለ ናተይ ናይ ወደይ ገለ መለ ክስታይ ኣይገበርኩን። ከምዚ ደሃይስ ኣይፈለጥኩን። ብራ ኣብ ኣስመራ ተዘርጊሓ ኣላ። ኣብ ደገ እውን ጀሚራ ኣላ ርግጸኛ እየ፣ ግን ኣብ ከመይ ኣላ ገለ ኣይፈለጥኩን ፍርተይ ማዕረ። ኦኬ፣ ጽቡቅ። ብደሓን ብወግዒ ጽቡቅ ጌርና ብዛዕባ ስራሓት ፊልም ክንዛረብ ኢና። ከመይ ዓይነት ድርሰት ይምስጠኪ? ኣነ ክጽሕፎ ድዩ ወላ ክዋስኦ? ክትርእዮ ወይ ክትጽሕፍዮ ገለ ደስ ዝብለኪ ድርሰት ከመይ እዩ? ወላ እውን ንስኺ ብዓቢኡ ክትጽሕፍዮ ትደሊ? እዋ፣ እንታይ እሞ ከመይ እሞ ክብለኪ እየ ፍርተይ ማዕረይ? ከምዚ ፍሉይ ከምዚ ትብሎ የለን። ምሽ ከምዚ ዝመጽእ ሓሳባት እዩ። እወ፣ ምስ ዝመጸልካ ሓሳብ እዩ ወይ ኣብ ርእስኻ ትሓስቦም ነገራት ገለ ከም ድመጸልካ ከም ሓሳብካ እዩ። ጽቡቅ፣ ብጣዕሚ ሽዑ ጽቡቅ። ተማዕብሎ። ሓቅኺ፣ ልክዕ ትኽክል። ሳንኸ ከመይ ስራሓትኪ ኣብ ምድላው ትርከብ ኣለኹ እሞ ድርሰት ፊልም ኣብ ቀረባ ግዜ ክንሪኣ ኢና። ናይ ሄሉ እውን ርኢና ኢና። ከምዚ ኣድቨርታይዝ እያ ማርያ ዘለኹ ኣነ ክሳብ ሕጂ። ሳንኸ ኣብ ከመይ ዓይነት ምድላው ትርከብ ኣለኺ? ከመይ ዓይነት ድርሰት ከም ዝስጠኪ? ኣብ ጽቡቕ ምድላው ኣለኹ፣ ኣምላኽ መስገን ማለት እዩ። ናተይ ድርሰት በቃ ታሪኽ ናይ ሃገርካ ምግላጽ። ምግላጽ። ዋላ ካልእ ዛንታ ይኹን ግን ናይ ሃገር ዝውክል። ማለት ሲ ከምዚ መን ምዃንካ ዘፍልጥ። ኦኬ። ንድሕሪት ሰደካ ማለት ከምዚ ተዓሚትካ ከለኻስ ኣብ ኩሉ እቲ ስእልታት ዝርዳእካ። ወይ እቲ ሕልሚ እንታይ እዩ? ከምዚ ክንበጽሖ ዘይንኽእል ምስራሕ ደስ ብለኒ ማለት እዩ። ብጣዕሚ ወይ ጽቡቕ። ዘይጭበጥ ወይ ዝተጨበጠ ነገር። እሞ ስራሓትኪ ኣብ ቀረባ ግዜ ክንሪኣ ተስፋ ንገብር ሳኒ። ንኹልኽን ግን ኣዝዩ ጣቕዒት ግብኣክን ኢና ንነስሀን። ብጣዕሚ ጽቡቕ። እሞ ነዞም ክልተ ደቀይ ከይሰልችዎም ሕጂ ናብኦም ክነጥረይ። ኣለና ዶ? ኦ፣ ኣላ። መን ሞ ሽም? መን ሽምካ? ንገረና ባ። ንገራ። ዲያሞ ኣብዚኣ ኣላ ሕጂ ዘናጋዒ ድሓር ሽዑኡ መኪና ንወስድ ኢና። ንገራ ኦዚ። መን ሽምካ? ኦዚ። ኦዛን። መን ሽሙ? ኦዛን። ኦዛን እዩ ሽሙ? ተኾይኑ ደይ ነገርና ባዕሉ። ገማጢራ ጉዳይ። ኣነ ኸ ራኢ። መን ሽምካ? ራኢ። ክቡራት ተዓዘብትና፣ መደብና ክንጅምር ኢና። እዛ ሕጂ ንጅምራ መደብ ኣዘናጋዒ ሕቶታት ነዞም ክልተ ህፃናት ክሓቶም እየ። እንታይ ግብረ መልሲ ይህቡና ኸዓ ሓቢርና ንከታተላ። መደበይ ጀሚረ ኣለኹ። መን ሽምካ እሞ? ራኢ። ራኢ መን? ራኢ ጸጋይ። ራኢ ጸጋይ? ወዲ ዲኻ ጓል ራኢ? ወዲ። ርግጸኛ ኢኻ? ርግጸኛ ይኮንካ? ወዲ ምዃንካ ብምንታይ ትፈልጥ? ወዲ ምዃንካ? ተሓሪሰ። ብራ፣ ብራ። ሙሉእ መልሲ። ወዲ ምዃንካ ብምንታይ ፈሊጥካ? ብምንታይ ትፈልጥ ወዲ ምዃንካ? ወዲ ኣዝመሮም። ወዲ ኣዝመሮም? ንስኻ እምበር ወዲ ምዃንካ ሲ ብኸመይ ትፈልጥ? ምሽ ጓል ኣይኮንካን፣ ወዲ ኢኻ። ወዲ ምዃንካ ብምንታይ ትፈልጥ? ብጨጉርኻ? ብጨጉሪ እዋ። ብጨጉርኻ ምሽ? እዋ። መልሲ እዩ፣ ሓቂ እዩ። ሕጂ ኸዓ ናብ ኦዚ ክሰግር እየ። ኦዚ፣ መን ሽምካ? ኣራ። ኣራ መን? ኢሳያስ። ኢሳያስ እንታይ ይገብር? ይደርፍ። ይደርፍ እዩ ምሽ? ትፈትዎ ዶ ናይ ኣቦኻ ደርፊ? ኣየን ትፈትዋ ናይ ኢሳያስ ደርፊ? ሄሉ ሰሚዕ ድዩ ደርፊ? እዋ፣ ሰምዕ። ኣየን ትፈትዋ ናይ ኢሳያስ ደርፊ? ኦዚ? ዓይነት ኢኻ ትፈልጣ ናይ ባባ? ዓይነት? ደሓን ግደፍ እየ፣ ደሓር ክሓቶ እየ፣ ክደርፈልና እዩ ደሓር ከዓ። እንታይ ንረኣ ወደይ? ኣለኻ ዶ? ሕፀ እንታይ ማለት እዩ? ሕፀ ትፈልጥ? ሕፀ። ሓመድ። ራይት። ሕፀ እንታይ ማለት እዩ? ሓመድ። ሓመድ። ዝተሓፀዩ ሰባት ትፈልጥ ዶ? ዝተሓፀዩ ሰባት ትፈልጥ? ተተሓፅዮም እንታይ ኮይኖም ማለት እዩ? ተመሪዖም። ሰብኣይ። መን ነጊርካ? መን ነጊርካ? ባባየ። ዋ፣ ሰብኣይ። ባባኻ ስዕም ኣብሎ፣ ሃድካ ሓራይ ዶ? የቐንየለይ እዚኣ ድነገርካ ንሃበሉ። ሃበል። ፓይሎት እዩ ዝከውንካ። መን? ስኻ? ጸጋይ። ጸጋይ፣ ባቡኡ። ጸጋይ ፓይሎት ይደሎ። ፓይሎት እዩ ዝደሊ? ሽዑ ምስ ጀመረ ፓይሎት። ሕጂ ማኪና እዩ ዝዝውር ዘሎ። እዋ። ሽዑ ኣየር ክዝውር። ኣነ ኸ ምስ ዓበኹ ኣየር ክዝውር። ስኻ ናቦኻ ተዓልዩ። ኦዚ ወደይ። ኣለኻ ዶ? ራእይ ምልስ ምልስ የብሎ ኣሎ። ስኻ ኸ ኣጆኻ ሕጂ። ሓራይ ዶ? ምልስ እንዲ ሕጂ ኦዚ። ዋ፣ ምልስ እንዲ ሕጂ። ደሓን፣ ይቕረ ኸ? ይቕረ ምባል እንታይ ማለት እዩ? ይቕሬታ እንታይ ማለት እዩ? ይቕሬታ እንታይ ማለት? እንታይ ማለት እዩ? እንታይ ማለት እዩ? ኦዛን ንገረን። ንረኣዮ ራእ ወደይ። ኣብለካ ኣሎ። ይቕረ እንታይ ማለት እዩ? ይቕሬታ እንታይ ማለት እዩ? ተጋጊ። ሕጂ ንስኻ ይቕረ ኢልካ ትፈልጥ ዶ? ንመን? ማማይ። ንማማ ይቕረ ኢልካያ? እንታይ ስለ ዝገበርካ ይቕረ ኢልካያ? እንታይ ስለ ዝገበርካ? ተጋጊ። ግረፍዮ። ተጋጊ። እንታይ ኢልካ ሽዑ ይቕረ ኢልካያ? እንታይ ኢልካ ይቕረ ኢልካያ? ማማይ ትሓዝለይ ዶ ኢልካ? እንታይ ኢልካያ? ይቕረ ኢልክ ትፈልጥ ዲኻ ንዋይ? ኢልካ ትፈልጥ ዲኻ? ምሽ እንታይ ምስ ገበርካ ኢኻ ሶሪ ኢልካ? ዋ፣ ኣብቲ ወሲዶ ናይ ወዚያ። ግን ንፉዕ፣ ይቕረ ምባል እንታይ ማለት እዩ? ተጋጌ። ተጋጌ ማለት እዩ። ንፉዕ፣ ብራቮ። ንስኻ ሕጂ ይቕረ ኢልካ ትፈልጥ ኢኻ፣ ምሽ? ንመን? ማየ። ንማማኻ ይቕረ ኢልካያ? እንታይ ስለ ዝገበርካ? ረቢሸ። ረቢሽካ? ሽዑ እንታይ ኢልካ ይቕረ ኢልካያ? ተጋጌ ኢለያ። ኣይትሓዝለይ ኢልካያ? ሽዑ እንታይ ኢልኪ ሰናይት? It's okay. It's okay. It's okay ኢላትካ? ኦ፣ ኣንበርኪኻትካ ድያ? ኣየንበርኪኻትካን ምሽ? ብit's okay ተዓጽያ እታ ጉዳይ። መጻው ጥራይ። መጻው ጥራይ? ጽቡቕ። ንፉዕ። ንፉዕ። ኣላሌኬ። ኣላሊኻኒ? ንማማ ኣላሊኻኒ። ኦኬ። ብጣዕሚ ጽቡቕ። እሞ ሕጂ ምሽ ኣብዚ ፋሲካ ተራኺብና ኣለና፣ ኦዚ ወደይ። ፋሲካ እንታይ ማለት እዩ? ሄለን፣ ኮቦርታ ዶ ከምጻልኩም ቤት ከም ትደቅስ? እሞ ሕቶ ክገድፎ? ሕቶ ክገድፎ? ምልስ እዩ፣ ዋ። ኣጆኻ፣ እዚ ወደይ። ንገረኒ። ንገረና ባ። ባራዩ ዝኣረም ምልስ ምልስ ኣቢልዎ። ኣጎር ኦርጋኒክ ሊቭ ኢን ኮንዲሽነር ካብ ሼባታ፣ ዘይቲ ኣቨካዶ፣ ዕረ፣ ኮኮባታ፣ ካስትል ኦይል፣ ሰሰሚ ኦይል፣ ጋባ ኦይልን ካልእን ዝተዋጽአ ኮይኑ፣ ትሕዝትኡ ዘጥፍአ፣ ንዝተበላሸወ፣ ወንጨርጨር ዝበለ፣ ኣዝዩ ዝደረቐን ዝዓርጨጨን ጸጉሪ ርእሲ ጠሊ ክህልዎን ናብ ንቡር ክመልሶን ይኽእል። ጸጉሪ ርእስና ክንፍርዞ፣ ክንምሽጦ ወይ እውን ከነለሳልሶ ኣብ ንደልየሉ ግዜ ኸኣ፣ ተሓጺብና ኣጎር ዘይቲ ርእሲ ድሕሪ ምጥቃምና ክንግልገለሉ ንኽእል። ገዚእኩም ክትጥቀሙ፣ ክትሸጡ ኾነ ከተከፋፍሉ ምስ ትደልዩ፣ ኣብ ዩናይትድ ኪንግደም ዝርከብ ትካልና ወይ እውን ሕጋዊ ዌብሳይት ኣድራሻና ምጥቃም ይከኣል። ብቐጥታ ንምእዛዝ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙ ትኽእሉ። ኣጆኻ። እሞ ኸዓ ቆራም ከ ንፍዕ። ሕጂ ክነግረና እዩ። ኣነ ንገርየ፣ ንስኻ ንገር። ፋሲካ እንታይ ማለት እዩ ኣራም ወደይ? ፋሲካ ትፈልጦ? እንታይ ማለት እዩ? ኣራም! ፋሲካ እንታይ ማለት እዩ? ኣይትምልስና? ኣውፅና። እዚ ወደይ። ራእ ወደይ። ፋሲካ እንታይ ማለት እዩ? ማስቲካ። ፋሲካ። ኣፋስጋ። ብኣፋስጋ እዩ እኮ ዝፍለጥ። ቀደም እኮ ብኣፋስጋ እዩ። ኣፋጽጋ። ኣፋጽጋ። ኣፋጽጋ እንታይ ማለት እዩ? እንታይ ማለት እዩ? ፋሲካ። ፋሲካ። ፈጺካ? ፈጺካ። ኣውደ ኣመት ቻሎ፣ ኣውደ ኣመት ፋሲካ ንብል ኢና። ኣፋስጋ ኢና ንብል ነርና፣ ንኣሽቱ ከለና ምሽ? ሓቂ? ኣፋስጋ ገለ ንብል ነርና። ሕጂ ዋላ ንብል ኣለና። ንብል ኣለና? እንታይ ማለት እዩ? ውሰዱ፣ ውሰዱ። ክቡራት ተዓዘብትና፣ መደብና ጌና ንቐጽል ኢና ዘለና። ከምዚ ትሪእዎም ዘለኹም እዞም ሽኮሪናታት ቆልዑ እየ ዝሓቶም ዘለኹ። እንታይ ኢሎም ይምልሱለይ ይኾኑ እዩ እምበር፣ እቲ ሕቶ እኮ ናይ ዓበይቲ እዩ፣ ግን እንታይ ጽባቐ መልሲ ይህቡኒ እዩ። ክቕጽል እየ እስኪ ሕቶይ። ኦዚ! ኣለኻ ዶ? ስዋ ንምንታይ ይጠቅም? ስዋ ንምንታይ ይጠቅም ኦዚ ወደይ? ንምስታይ። ብምንታይ ከስራሕ? ደሓን። ብምንታይ ይስራሕ? ብኣፈይ ዝስራሕ? ጠብዓ። እንታይ ይስራሕ? ራእ ወደይ። ስዋ ብምንታይ ይስራሕ? ብኣፈይ። ከመይ ከመይ ገይሩ ብኣፍካ? ብርእሰይ። ከመይ ከመይ ገይሩ ብርእስኻ? በዚ። ሽዑ ከመይ ጌርካ ትጸምቆ? ብብርከይ። እወ። ብጉልበት እያ ትስራሕ ፋይናሊ። ብጉልበት እያ ትስራሕ ተስፋ። ብርእሲ? ብርእሲ ብርኪ ብኣፍካ። ስዋ ንምንታይ ይጠቅም? ስዋ? እወ። ኣረቂ። ንስዋ ምሽ ቢራ ብምንታይ ይስራሕ? ቢራ ብምንታይ ይስራሕ? ቢራ በንጭዋ ይስራሕ። ስዋ ቢራ በንጭዋ ይስራሕ። ታንጭዋ ኢዳ ትጥሕኖ? እንታይ ትጥሕኖ? ኣብ ምንታይ ትጥሕኖ ታንጭዋይ? ኣጣቕዓሉ፣ ኣጣቕዓሉ፣ ኣጣቕዓሉ። ጽቡቕ፣ ጽቡቕ። ደሓን ሕቶይ ሓንቲ ናይ ሓተኩም ደይ ድሕሪ ጌምና ክንቅጽል ኢና። ራእይ ሰብ እንታይ ኮይኑ ማስክ ክገብር ኣሎ? ፖሊስ ክኣስሩ። ናይ መስኪነይ። መስኪንካ? ኮሮና ከይሓምም? ኣጣቕዓሉ እዚ። ራወደይከ መን ፖሊስ ኣሲርካ? መን ፖሊስ ኣሲርካ? ፖሊስ ከይኣስሮ ማስክ እዩ። ሰብ ዝገብር። ጽቡቕ፣ ጽቡቕ። ኦዚ ወደይ፣ ሃብታም ንኽትከውን እንታይ የድልየካ? ሃብታም ንኽትከውን። ምሽ ሰብ ሃብታም ይኸውን እዩ። ሓደ ሃብታም ገለ እንታይ የድልዮ ሃብታም ንኽኸውን? እንታይ ይገብር? ሽዑ እንታይ ሃብቲሙ ኣሎ? ካልእ ኸ? ካልእ እንታይ የድልየካ? ገዛ ክትሰርሕ እንታይ የድልየካ? ገዛ ክሰርሕ እንታይ የድልየካ? እንታይ እንታይ? ብራ ካልእ ኸ? ሑፃ። ሑፃ የድልየካ። እምኒ። እምኒ። ካልእ ኸ? ብምንታይ ይግዛእ ሑፃ? ብምንታይ ጌርካ ዲኻ ትገዝኦ? ዱካን ተኸድካ እንታይ ትቦ? ሰልዲ። ራእኸ ሃብታም ንኽትከውን እንታይ የድልየካ? ኣነ ኣየር ይፈቱ። ኦኬ፣ ኣየር ብምንታይ ትገዝኣ? ኣየር ብማኪና። ብማኪና ጌርካ ኣየር ትገዝኣ። እዎ ማለት እሲ መኪና ምስ ትጅምር ስቴፕ ባይ ስቴፕ። ባይ ስቴፕ፣ ስቴፕ ባይ ስቴፕ። ሰልዲ የድልየካ? ዋይ ዘይትኸውን። ክንደይ ኣየር ንኽትገዝእ ንምንታይ ሰልዲ የድልየካ? ዓልካኒ ንዓኻ። እስኪ ግምት ዝወደይ። ክንምንታይ ሰልዲ? ምሽ ኣየር ርኢኻ ኣለኻ? ክንምንታይ ሰልዲ ኣኽለካ ኸውን? 300። 300 እንታይ? ሚልዮን። ባህጊ ኣለዎ እዚ ሕልሚ። ሕልሚ ኣለዎ ናይ 300 ሚልዮን ሓቁ። እሞ እስከ ደሓን ዕላ ከይውዳእና ሕቶታትና ይፅናሓለይ ዶ? ፍርቁ ፍርቁ ፅናሓለይ። ፅቡቕ። በላ ኣጣቃዕታ ሃብኦም ሞራል ንክልቲኦም። በላ ብጣዕሚ ንፉዓት። መደብና ክንቅፅል ኢና። ክቡራት ተዓዘብትና ከም ዝከታተሎ ዘለኹም እዚ ብምኽንያት በዓል ፋሲካ ምዘን ምጭዋት ኣሕዋተይ ኣርቲስት ሳንዋይት ከምኡ እውን ሄሉ ምስ ደቀን ኦዚ ከምኡ እውን ራእይ ነካይዶ ዘለና ኣዘናጋዒ መደብ ብምኽንያት በዓል ፋሲካ እዩ። ምሳና ሓቢርኩም ክዘናግዑ ደጋጊመ ብክብሪ ዝዕድም መደብና ንቕፅል ኣለና። ናይ ሕጂ መደብና እንታይ ክትከውን እያ? ዝተዳለዋ ኣብ ቢያቲ ቫዝሊን ኣለዋ። ቫዝሊን ዝነኽዮ ኣካላትና መተርከሲ ቫዝሊን ኣለዋ። ኣብ ጥቓንካ ጡጥ ኣለዋ። እዛ ቫዝሊን ኣፍንጫኽን ኣብታ ቫዝሊን ክኣልቃ ኢኽን። ነታ ጡጥ በታ ቫዝሊን ጠልቂት ኣፍንጫኽን ክተልዕላ ኢኽን። ኣንጠልጢልክና ናብታ ሓንቲ ቦታ ምብፃሕ። ሙራታ እያ ኸሻ። ሙራታ እያ ትነግሻ እንታይ? ክትዕሽወና እዚ ዙርያ ክሳብ። ኣጆኽን ሸለል ምባል እዩ ቫዝሊን። ሙድላት ኣለኽን? እንታይ ተዳሊኺ ኢላ? ማቶ ፆታ ንኺድ። እዋ ንኺድ። ፅቡቕ ንኺድ። ሓራይ ክቡራት ተዓዘብትና ናብዛ ተዳልያ ዘላ ጌም ክነስግረኩም ኢና። ከመይ ትመስል እዛ ጌም ብውድድር ክንሪኣ ኢና። ሄሉ ድልውቲ ዲኺ? እዋ ድልውቲ። ክስዕርያ ምሳኒ? ወትሩ ንኹሉ ድልዋት። ምሹ? ክስዕርያ ዲኺ? ወትሩ ኣብ ተጠንቀቕ። እዋ። ምሳኒ ሬዲ? ድልውቲ ዲኺ? ኦዚ ቲፎዞ ዲኻ ናይ ማማ? ናይ ማማ ቲፎዞ ዲኻ? እወ በላ፣ እወ በላ። ቲፎዞ ዲኻ ናይ ማማ? ምሾ? ራእኸ? ቲፎዞ ናይ ማማ ምሽ? በቃ ኣጣ በታ ጎና ኮንካ ክጅምር እየ። ዳኛ ባዕለይ ዘለኹ። ናበዚ ኢኻ፣ ናበዚ ኢኻ። ፅቡቃት ነዴታተን ዳኛ ባዕለይ ዘለኹ። ስለዚ ዓውታ መወዳእታ እንታይ ክሽለም እዩ ሓቢርና ኢና ክንሪኦ። ግን ዳኛ እያ ንሎማዓንቲ። ስለዚ ክጅምር እየ። ኣብ ውሽጢ 1 ደቂቕ መን ብዝሒ ጡጥ ኣብፅሐ እዩ። ሓደ በዚኣ ኾን ይሄሉ። ሓደ። ግርም። ኣብኡ ኹን፣ ኣብኡ ኹን። ንስኻ ኹንካ ተጠቓል። ኣብ ውሽጢ ሓንቲ ደቂቕ መን ቀልጢፉ ጡጥ ኣብፅሒ። ሓደ፣ ክልተ፣ ሰለስተ፣ ጀምራ። ቲፎዞ ኣልዕል። ዲያሞ፣ ዲያሞ። ኣቤል። ኣቲ ሒዛ ኸይዳ። ዲያሞ፣ ዲያሞ። ንኺድ፣ ንኺድ፣ ንኺድ። ንኸይድ ኣላ። ሰለስተ፣ ሰለስተ ተጣቢሓ ኣላ። ሄሉ ሰለስተ ካልኣይ፣ ሓመድ ብልዒ። ተሓጒስካ ኣለኻ? ንፍዕቲ ሄሉ። ዲያሞ፣ ሳሪ። ከይዳ። ዲያሞ፣ ዲያሞ። ዋ፣ ዋ፣ ዋ። ይረለኹ፣ ይረለኹ፣ ዋ። ዲያሞ፣ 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 ዲያሞ። ኣታ ሳህለይ ትሓግዛ። ኣታ ጆኒ ኣስመራ የለይ እዚኻ። ኣታ ወርና ንራ የለይ እዚ። ዲያሞ። ባስታ ክነ ዘደቂቕ። ውይ ወዲቓ። ፍግርቲ። ቀሪብክን ዲያሞ። ዲያሞ፣ ዲያሞ፣ ቀሪባ፣ ቀሪባ። ሄሎ፣ ሄሎ ኸይዳ ዘላ፣ ሄሎ ኸይዳ ኣላ። ሳንዋይ፣ ሳንዋይ ተሪፍኪ። ኣብቲ እዛ ደቂቕ ክባ፣ ዋ። ታይም ኣፕ። ታይም ኣፕ። ዋ፣ ወዲና። በቃ፣ ወዲና፣ ወዲና ዝሓፍተይ። ወዲና ዝሓፍተይ። ውይ፣ ኣፍንጫይ ደኣ ሰፊር እያ። ዋ፣ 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 ዋ። ኣልግሲ፣ ከመይ ትጸኒሕ? ኦኬ፣ እስኪ ንዕና በዚ፣ ንዕና በዚ። እዚ ወደይ ሓጒሰካ ዶ? ኣንታ ሓጒሰካ ዶ? እስኪ። እንታይ ጌራ? ና። እንታይ ጌራ? ና፣ ና በዚ ና። ሰብኣይ ንዕማ? እዎ ምፂ። ሄሉ። ተበሊ። ሜትና። ንዕማ እዚ ሓሳኒ። ከመይ ነይራ እዛ ጌም? ሓንቲ ምሻሎ ናይ ታሽሙ ጌርኩም። እ? ወዳ ሰዳትለይ ኣብ መንገዲ። ኣነ ወዲ ሒዘላ፣ ንሳስ ወዳ ሰዳትለይ። ኣኽ፣ ድዓኝ ፈኪላ ደ? እዛ ዓመት እንድዩ። ሳነ ፍላኸ። ጌም ከማን ኣነ ንዓይ መነጸረልኝ። ማን ደግማ? ሓደ። ና፣ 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 ሄሉ፣ ና። ቤላ፣ ቤላ። ና፣ ና፣ ዓራ፣ ኦዚ፣ ኦዚያን። ኣስሮም እዞም ቆልዑ። ኣታ ና፣ ኦዚ፣ ኦዚ። ና፣ ና። ወደይ። ናዕራ ወደይ። ናዕራ ወደይ። ካብ ኣታ ወዲካ ነርካ። ና፣ ዋ። ራይ። ጌጋ፣ ከምኡ ይግበር። ሕጂ ሳኒ። ዋ፣ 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 ዋ። ዋ፣ መዋዕለ ህፃን ዝሓቆም ሓማዘን ዝኣልያ። ደይ ኬር ድውዕላ። በቃ፣ ሰበይ። ሄሉ፣ ከመይ ነይሩ መደብ? ብጣዕሚ ጽቡቕ። ጽቡቕ ነይሩ ውድድር? ጽቡቕ። ደኺምኪ? ከምዚ ንሪኦ ዘለና፣ ክቡራት ተዓዘብትና፣ ሄለን ክንድዚ ኣብፂሓ ኣላ። ዝበዝሐ ጡጥ ኣብፂሓ ኣላ ሄሉ። ሳኒ ኸዓ ፍርቁ እዚ ኡፍ እናበለት እያ ደርብያቶ። እዚ ጌራ ኡፍ እናበለት እያ ንጥረቶ ርእየ። መቸም ኣብዛ ጌም ዕውቲ ሄለን እያ። ሄለን። ቆይ፣ የቐንየልና። ኦዚ ወደይ ተዓዊትና። ታንካ፣ ታንካ። ወሲድናያ፣ ካብ ተባሃልናያ። ካብ ተባሃልናያ፣ ወሲድናያ። ሳኒ፣ ኣብ መብዛሕትኡ ግዜ ክትዕወት እየ ድርእየኪ እሞ፣ ከመይ ኢላ ትስዕር ሎማ? ኣብ መብዛሕትኡ ግዜ ክትዕወት እየ ድርእየኪ። ኣነ እኮ ሓደ ሰብ ገጽ ንገጽ ዝዋዳደር። እወ። ካልኣይ ሰብ በዚ እናደርበኻ ፊልም እናገበርካ ግን ኣይዕወትን። ብቕንዕና እየ ዝሰርሕ ኣነ። ሓቃ ድያ ሄሉ? እንታይ ትዛረብ ዘላ? ሳኒ? ቆልዓ ሰድልያ ኣላ ከምኡ ገለ። ስዕረት ምቕባል እኮ ጽቡቕ እዩ ሳነይ። ኣይሓጎስኩን ክዳነይ ከምዚ። ዋ! ደቂ ክንወዳድሮም ዶ ከምዚኣ ጌም? እ? ነወዳድሮም ዶ? ተኾይኑልኪ ደኣ ማለት። ና! ክቡራት ተዓዘብትና፣ ከምዛ ዝረኣኹማ እዛ ጌም፣ እዞም ቆልዑ ከም ትሪእዎም ዘለኹም ብጣዕሚ፣ ብጣዕሚ ኣሸጊሮም እዮም ዘለዉ። ደሓን ክጻወር እየ ብዝከኣለኒ መጠን። ከም ዝረኣኹሞ ግን ኣዝዩ ደስ ዘብል ውድድር እዩ ጸኒሑ። ኣብዛ ጌም ሄለን ስዒራ ኣላ። ናይ እዞም ህጻናት ከዓ ክንሪኦም ኢና። ካብዞም ክልተ ህጻናት ከም መን ስዕሩ ሓቢርና ንከታተል ኣብዛ ጌም። ተወዳደሩ በሉ።